እሺ ቤተሰብ፣ እንታይ ኢና ንሰምዕ ዘለና? ወዲ ሰብ፣ ወዲ ኣኮሎግዛይ ተትኸውን ኣይምተኣሰረን ነይሩ። ኣነ ግልፂ ገይረ ክነግረኩም። ወይ ወዲ ሓማሴን ኮይኑ ተትኸውን፣ እዚ ሰብኣይ እዚ ከምዚ ዓይነት ርእይቶ ኣይምሃበን ነይሩ እብለካ ኣለኹ። ኣሜሪካ ጀሚርኩም ዝነበርኩም፣ ከምኡ እውን ብናይ UNHCR ውክልና ብናይ ኬዝ ፕሮሰስ ናብ ኣሜሪካ ጀሚርኩም ዝነበርኩም። ተሳዒርኩም ኢኹም፣ ተጋሩ ስዒሮምና እዮም። ልዕሊ 1.5 ዋጋ ከፊሎምና። ኣብዚ ብዓሌትን ብኣውራጃን ከም ትበኣስ ገይርኩም ክንናቖት ከም ንውዕል ገይራ ከፊሎም ርኢና። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ንዓይ ምስ ውሽጠይ ዘየሳኒ ሓያል ክርክር ኣስሒዝክኒ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ትቐጽልዎ። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብል። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። መንእሰይ ዝሓትት ክኸውን ኣለዎ። ይደግፍ ኣይደግፍ ኤጋል ክድግፍ ይኽእል እዩ። Nobody cares። ግን ዝሓትት ሓሞት ዘለዎ የታባቱ መዓንጣ ዘለዎ ዘይሓትት መንእሰይ እንተ ደኣ ኮይኑ፣ እዚ ዋላ ኣዋልድ ከይትምርዓዎ ባርያ እንታይ ይገብረልካ? ዋላ እዞም ገሊኹም ሓፍትኹም ከይትብሉ። ምኽንያቱ ጠላዕ መንእሰይ ኢሳያስ ክብል ዝውዕል እንተኾይኑ፣ ኢሳያስ ባቃ ንኢሳያስ ክሰግድ፣ እዚ እንታይ ክጠቅም ይኽእል? እዚ ሲ እንታይ ክጠቕመካ ይኽእል? እዚ ሲ እንታይ ክጠቕማ ይኽእል ንኤርትራ? መንእሰይ ሲ ኢሳያስ ንባዕሉ መንእሰይ ከሎስ ተቓላሳይ እዩ ነይሩ። በቃ እዚኦም በዓል ስብሓት ገለ ተቓለስቲ እዮም ነይሮም። ኩሎም ተቓለስቲ እምበር ኣምለኽቲ ይነበሩ። እምበር ትምህርቲ ገለ እኮ መሃሩ ነይሮም እዮም። ሃይለ ስላሴ እኮ ዩኒቨርሲቲ ገለ እኮ ትመሃሩ እኮ ነይሮም እኮ እዮም። በዓል ስብሓት እኮ፣ በዓል ጴጥሮስ ሰሎሞን እኮ ስድሮም እኮ ሃፍታማት እኮ እዮም ነይሮም። ብደረጃ ሚኒስተርነት እኮ እዮም ዝነብሩ ነይሮም። By the way, just for the record። ግን ዓለወኛታት ስለ ዝነበሩ ተቓሊሶም። ኣቦኻ ኣድጊ ለሚን ለሚን ኣቢሉ ጥዕንቲ ኣድጊ መስቀሉን እዛ መጠምጠሚኡን ኣቐሚጡ ለሚን ለሚነይ ዘይትዛረብ ኣድጊ ዘይትኸስስ ኣድጊ መን ይሓልፍ ኢልካ ዘይትምልስ ኣድጊ ብጀካ ካልእ ዘየለ በዚ ፍንጫ ጥራሕ ተውፅእ ኣድጊ ዘይትዛረብ ኣድጊ ብጀካ ዒዕ እንተ ኣድጊ ግልፅ ግልፅ ኢሉ መዓት ወሪድዋ። እንታይ ንፅበ ካባኹም? ግን ሰልጠነን በየነን እንድሕር ኮይኖም፣ በየነን ሰልጠነን ደቀባት እዮም። ፖለቲካዊ መርገፂኦም ካልእ ክኸውን ይኽእል እዩ። ኣንፃር ኤርትራን ኣንፃር ህዝቢ ኤርትራን ሰሪሖም ክኾኑ ይኽእሉ እዮም። Doesn't matter ንሱ። ሕጂ መን እዩ ወደባት ዘይወደባት ግን ኢንዲቴይል ኣብቲ ዝርዝር መፂኡኒ ዘሎ ዝሓልፎም ነገራት ኣለዉ። ናይ ሰባት ስም፣ ናይ ኣሕዋቱ ሽም፣ ናይ ኣዝማዱ ስም ስለ ዘለዎ ንኽብሪ ናታቶም ክብል ኣየቕርቦን እየ ንሱ። ብሓፂሩ ግን ማዕበል ኤርትራዊ እምበር ወደባት ኣይኮነን። እዚኣ ኣርጊፀ ክነግረኩም ደሊ። ማዕበል ኤርትራዊ እምበር ወደባት ኣይኮነን። ትርጉሙ ርዳእኩም ተኾይኑ ማለት እዩ። ኤርትራ ን300 ዓመታት ሙሉእ ኣብ መግዛእቲ ዝፀንዐት ሃገር ስለ ዝኾነት ብመበቆል ኤርትራውያን ኣለዉ፣ መበቆሎም ኤርትራውያን ዘይኮኑ ከዓ ኤርትራውያን ኣለዉ። ስለዚ ማዕበል ኤርትራዊ እምበር መበቆሉ ኤርትራዊ ኣይኮነን። እዚ ተሳዒርኩም ኢኹም፣ ተጋሩ ስዒሮምና እዮም። ልዕሊ 1.5 ዋጋ ከፊሎምና። ኣብዚ ብዓሌትን ብኣውራጃን ከም ትበኣስ ገይርኩም ክንናቖት ከም ንውዕል ገይራ ከፊሎም ርኢና። ተሳዒርና ኢና። No way, no way። ትማናቀስ ትውዕል ዘለኺ። ሃገር ዓሌታውነት ወዲቑ። ውላ! ውላ! ኣኮለ ጉዛይ! ሰብዓ ሓመሲ! ተሳዒርኪ! ቢባ ተጋሩ ስዒርኩምና። 1.5 ክዝክርዎ እኳ ነይሩ። ከዓፈር ንቓስ፣ ኣነ 1.5 ሳኸ። ኣይተጸብጸበን ናብ በዓል። ኣይተጸብጸበን። ተጋሩ ንቕድሚት! ወዲ ሰብ፣ ወዲ ኣኮሎ ግዛይ ተትኸውን ኣይምተኣሰረን ነይሩ። ኣነ ግልፂ ገይረ ክነግረኩም። ወይ ወዲ ሓማሴን ኮይኑ ተትኸውን፣ እዚ ሰብኣይ እዚ ከምዚ ዓይነት ርእይቶ ኣይምሃበን ነይሩ እብለካ ኣለኹ። ግልፂ ገይረ ክነግረካ። እዚኣ ኮነ ኢላ ትግበር ደላ። ኣብ ልዕሊ እቲ ወዲ ሰራሄ ተረዲኩም ኣሎ ዘወርድ ዘሎ ጉድት። በቃ እዚኣ ሓይሊ ስለ ዘይብልካ ምስ ነብስኻ ከኣል ካብ ንብለካ ክንደይ ሻዕ ገይርና ኢና። ዋላ ውሽጢ ሃገር ይኹን ዋላ ኣብዚ ደገ ስኢልኩም ኮስትሞ ናይቲ መንግስቲ ኮይንኩም ተሰከምቲ መንበር ኮይንኩም ዘለኹም እትዮም ደቂ ሰራየ ኢኹም። ብጣዕሚ ወራዳታት ቆሻሻታት ኮይንኩም ተረዲኩም ኣሎ። እዚኣ ድማ ጽባሕ ንጎ ናብ ኣቦኻም ትመጽእ ፍሉጥ እዩ። ኩሉ ግዜ ተረዲኩም ኣሎ። ንስልጣን እንድሕር ዘይጎይኹም፣ ንስልጣን ፈለኽ እንድሕር ዘይሂልኩም እብለካ ኣለዉ፣ ኣብ ክሳድካ ጠጠው ከም ድብል ጽባሕ ንጎ ክትፈልጥዎ ትክእሉ ኣለኩም። ግልጺ ዝኾነ ዘረባ ኢና ንዛረበኩም ዘለና። ስለዚ እዚኦም ወራዳታት ዝኾንኩም ደቂ ሰራየ ክነግረኩም፣ ነቲኦም ደቂ ኣኮሎግዛይ ተገልግሉ ኣብቲ ናይ ምቅዋም፣ ነቲ ወዲ ሓማሴን ተገልግሉ፣ ከምኡውን ድማ ኣብ ምድጋፍ ደለኹም ደቂ ሰራየ ተሰከምቲ ኩርሲ፣ ዓገብ ዓገብ፣ ክትነቅሕ ኣለካ። እዚኦም ኣቦ እዚኦም ተረዲካ ኣሎ። ዋላ ሓንቲ ብዘይገበርዎ ገበን፣ ዋላ ሓንቲ ብዘይገበርዎ ነገር እንታይ እዮም ገይሮሞም ደለዉ? እወ ፋሚሊ፣ እስቲ ላብ ዝቕጽል ቪድዮና ንእቶ። ምስ ዊንታ ሓሲብናዮ ኣይኮናን። ዊንታ ምስ ሓንቲ መሓዛይ ድፈትዋ ሓፍተይ እሳ ኣላልያትና። ከምዚ ኢልና ወይ ሽዑ ሲ ኣብቲ ሰዓትስ ትርፉ ሕውነት ካልእ ካልእ ነገራት ኣይነበረናን። ትሪኦ ዝነበረት ብትግርኛ ትሪኦ ነበረት፣ ቴሌፎናት ደዊልካ ሕማቕ ዘረባታት ገለገለ ትሰምዖ ዝነበረት ኣብቲ ከባቢ ምሳይ ስለ ዝነበረት፣ ዝያዳ ከዓ ከም ኣሕዋት ኮይና ስለ ንኸይድ ነበርና ብዙሕ ነገራት ነይሩ። ካብቲ ሕውነት ሓሊፉ ከዓ ናብ ካልእ ርክባት እንዳኾነ ከይዱ ማለት እዩ። ንምንታይ ሲ ሰብ ናትካ ንዊንታ ሓሰያ ደቂ ሓቢኤ ደቐረብኳ ነገራት የለን፣ ንገነት ደቂ ሓቢኤ ደቐረብኳ ነገር የለን፣ ነደ ወደይ ደቂ ሓቢኤ ደቐረብኮ ነገር ሲ ዋላ ሓንቲ ነገራት የለን። ኩለን ሲ ይፈልጡ እየን። ከይፈለጠ ፈሊጡ ደኣትወካ ኣትዩ እዩ። ኦኬ፣ ፈሊጡ ከዓ ከምቲ ስኻ ነፂህካ ትዛረበሉ ኣለካ ነፂሁ ክዛረበካ ኣለዎ። ኦኬ፣ ከይፈለጠ ከዓ ኣይፈለጠን፣ ተታሊሉ ከምዚ ኮይኑ ከምዚ ኮይኑ ክትብል ትኽእል። ደቀይ ግን ሓቢኤ ከይድኒ፣ ደቀይ ማለት ንዓይ ኪዳን እዮም። ምስ ኣደ ወደይ ርክብ ኣለኒ። ትማሊ ዋላ እዛ ትብላ ደላ ሕጂ ትማሊ ኢላ ተዛረበታ ሲ ከም ደወለትላ ንዓይ ደዊላትለይ። ንዓይ ደዊላትለይ፣ ወይ እንቋዕ ደወልክላ በሊ፣ ደሃያ ፍለጢ፣ ዝኾነ ነገር ትጨናነቕ። እወ ፋሚሊ፣ ንቐጽል ኣለና። ኸዝለ ሰብስክራይብ ና ላይክ ናገርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዝለላ ቪድዮታትና ንቐጽል። ሰላም ሰላም፣ ንሕጂ ኸኣ ሓደ ሓድሽን ጥዑምን ተስፋ ዝህብን ዜና ሒዝናልኩም መጺና ኣለና። ንሱ ድማ እዚ ኣብ ላዕሊ ትርእይዎ ዘለኹም ብናይ G5 ፕሮሰስ ናብ ኣሜሪካ ጀሚርኩም ዝነበርኩም፣ ከምኡ እውን ብናይ UNHCR ውክልና ብናይ ኬዝ ፕሮሰስ ናብ ኣሜሪካ ጀሚርኩም ዝነበርኩም፣ እንተኾነ ግን ብናይ ትራምፕ ምምሕዳር ብዘውፅኦ መሰረት ፕሮሰስኩም ጠጠው ኢሉ ዝነበረ፣ ካብ ዝቐረባ ግዜ ጀሚሮም RSA ኣፍሪካ ብመምርሒ ካብ PRMን ስቴት ዲፓርትመንትን ብዝገበርዎ ዝርርብን ካብ ቤት ፍርዲ ዝተዋህቦም ቅድመ ኩነትን ንዝተወሰኑ ሬፊጂ ፕሮሰሶም ክቕፅሎም ጀሚሮም ስለ ዘለዉ፣ ብጂሜይልካ ይሕብርዎም ስለ ዘለዉ፣ ኩላትኩም ኣብ ጂሜይልኩም ይኹን ኣብ ቴሌፎንኩም ንቑሓት ክትኮኑ ንላቦ። ካልእ ከምዚ ዓይነት ሓበሬታን ኣብ ቀጻሊ ክወፅእ ዝኽእል ሓድሽ ምዕባለታትን ሒዝናልኩም ንኽንመፅእ ላይክ፣ ፎሎው፣ ሼር፣ ሪፖስት ኣይትረስዑ። እዚኣ ሓበሬታ እዚኣ ንዓርኪ መሓዛ ትጠቅም እያ እንተኢልኩማ ኸዓ ኣብ ፎቨራይት እቲኹም ብሼር ጌርኩም ለኣኹሎም፣ ንኹሉ ክባጻሕ ተሓባበሩ። ክትወትር ከላ መሸኒትኩም ትወፅእ ከላ ደሪዘን ደራሪዘን ስዒመን ኣቢለን ኣቢለን ነዚ ትግርኛ ወዲ ዝበሃል ማለት እዩ። እዚ ሕጂ ደቂ ኣፈወርቅን ኣፈወርቅን ውሕውሕ ትብል ዘለኹ። ወፅያ ወፅያ ወይ ወይ ቀሪባ ዶ ተቐልቂላ ዶ ክመፅእ ዶ ምስ መፀት ፀዋዓኒ። ኦኬ ሕራይ ምስ ወፀት ፀዋዓኒ ህውከት። ኣብቲ ዓራት ኮይንካ ፋሕፊሕካ ፋሕፊሕካ ሳሙና ጌርካ ዘይቲ ጌርካ ዘይቲ ጌርካ ዘይቲ ጌርካ ምውፃእ ኣብያትካ ዘይቲ ጌርካ ዘይቲ ጌርካ ሳኻ እንጀራ ትስንክት ኣብቲ ክሽነ እዚ ጌርካ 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 ንዕባ እሞ ወፅያ ወፅያ እኮ ንዒ ሽዑ ወፅያ ምፅእ ምሰለት ኣብ ዓራት ሽዑ ሙት ትብል ኣትያ ሽዑ ከተውፅኣ ከለኻ እንደገና ፈቲንካ በል ምስ ወፀት ፀዋዓኒ ወፅያ ወፅያ እልልልልልልልልልልልልል ወፅያ ወፅያ ኣታ ዓብደላ ጣህር ፅናሕ ወፅያ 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 እልልልልልልልልል ሽዑ ክዲድ ምስ በለኻ ኢላ ትኣቱ። ስለዚ ቴራፒ ክትከዱ ኣለኩም። ቼንጅ በየን ከም ትመጽእ፣ እታ ግንባር ንምንታይ ቆይማ ይፈልጥዋ እዮም። ገመድ ከም ዘላታ ይፈልጡ። ስለዚ ሕጂ ክጎዩ ኣለዎ። ጽምዶ ውጽኢት ናይዚ ግንባር እዚ፣ ዓሰብ ውጽኢት ናይዚ ግንባር እዚ። ዘኩለን ዝረኣያ ዘለዋ ሸበድበዳት ከም ዘይንምሕሮም ይፈልጡ። ተዳሊና ከም ዘለና ከዓ ይፈልጡ። ንዓይ ትማሊ ዘይትወርድ ይብሉ ነይሮም። ምስ ወረድኩ እንታይ ይብሉ ኣለዉ? ኣስመራ ምስ ኣተኹም ከምኡ ክብሉ። ስለዚ ሕጂ ጸላኢ ኩሉ ግዜ ምኽንያት ኣሎ። ዘይወግዓዊ ምኽንያት። ኣነ ዓሰብ ክሕልወሉ ድዩ ምስ ኢሳያስ ኮይኑ ዝደሊ ዘሎ? ንምንታይ ኣደይ ኣጥፊኡለይ? ንምንታይ ንዓይ ኣጥፊኡለይ? ንሱ ክምልስ ኣለዎ። ስለዚ 30 ዓመት ብግብሪ ዘጥፍኣካ ስርዓት እንዳሃለወ ብሕጂ ንዝወረካ ስርዓት ተኸላኸል። እንታይ ማለት እዩ? እንታይ ማለት እዩ? UN ልዕሊ 600 ገጽ ዝሰነዶ ገበን እኮ እዩ ተፈጺሙ ዘሎ ኣብዛ ሃገር። ዘርኢ ምጽናት እኮ እዩ ተፈጺሙ ዘሎ ኣብዛ ሃገር። ስለዚ ነቲ ልዕሊ 30 ዓመት ዝበደለ ስርዓት ንምክልኻል ብሕጂ ክወርር ዝሓስብ ጸላኢ ኣለካ እሞ፣ እቲ ኩርማጅ ኣብ ዝባንካ እንዳዓለበስ ነቲ ሓደ ተኸላኸል ትኸውን ኣይትኸውን። ኪሮስ ዓሰብ፣ ዋ፣ ካብቶም ሕጂ ኪሮስ ዓሰብ ዝብሉ ዘለዉ ኣብ ዲያስፖራ ኮይኖም፣ ኪሮስ ኣብኡ ተጋዲሉ ንዓሰብ ተዋጊኡ፣ ኣዋጊኡ፣ ብጾታ ሰዊኡ ንዓሰብ። ክውንነት ይፈልጥ። ኣብ ዓራት ኮይኑ ሕጂ ብዛዕባ ዓሰብ ክነግሮ ንኪሮስ ዝኾነ ሰብ ኣይከኣልን። ስለዚ እዚኣ መዓራ ዝወደአት ማስቲካ እያ። ወይ ጡፍ በልዋ ወይ ወሓጥዋ በሎ። ክሳብ ዕድል ንረክብ ኣጸቢቕና ማለት እዩ። Thank you። እዚ ሓበሬታ እዚ መጺኡ፣ እተን ክልተ ቪድዮ ከነርእየኩም ኢና ናይ መጨረሻ። ክፍላይ ብርሃነ ቢተው እበሃል፣ ተቐማጢ ከተማ ማይ ድማ። ስማዕ ኣብርሃም ወደይ፣ ኣቦይን ኣደይን ተኣሲሮም ዝብል ዘረባ ይሰምዕ ኣለኹ። ኣነ መንግስቲ በቲ ንስኻ ብሚልዮናት ገንዘብ ኣብዚ ከተማ ኣስመራ ደንቀሳቐስካዮ ብኡ ተሓቲተ፣ መንግስቲ ሓቲትኒ ግቡእ ምላሽ ሂበ ኣለኹ። ኣባይ ዝወዓለ ነገር የለን፣ ኣባይ ዝመጸ ነገር የለን፣ ኣይፈልጦን እየ ኢለ ምላሽ ሂበ ኣለኹ። ኣደይ ተኣሲራ ንዝብል ሕቶ ድማ ኣዴኻ ኣይተኣስረትን፣ ገዛ እያ ዘላ። ኣነ መንግስቲ ሓቲትኒ፣ መንግስቲ ዝሓተተኒ ከዓ ግቡእ መልሲ ሂበ ኣለኹ። ብዛዕባ ናይ ኣሕዋትካ ሓሙሽተ፣ ናይ ኣኮታትካ ኣርባዕተ ድማ በየን ገሮም ከይዶም እንታይ ተኸፊልዎም ገለን ዝብል ሕቶ እውን ተሓቲተ፣ ኣነ ዝገበርኮ ነገር የለን፣ ዝፈልጦ ጉዳይ የብለይን ኢለ እውን መልሲ ሂበ እየ። ንሕናን ትግራይን የሕዋት ኢና፣ ካብ ቀደም የሕዋት ኢና። ሓትነታቱ ነቦይ ብርሃነ ኣብኡ ኣለዋ፣ ደቂ ኣቦይ ግራዝማች ወርቀ ዝመታ ኣብኡ ዝተረፋ ኣለዋ፣ ዝመጻ ነጆ ተመልሳ ምስ ኣቦአን ኣለዋ። ስለዚ ኣብኡ ዝተረፈ ስድራ፣ ኣብኡ ዝመተ ስድራ ኣደይ በየነሽ፣ ኣደይ ዘነበሽ ኣብኡ መይታ፣ ኣለም ኣዲኡ ንሃይለስላሴ ኣብኡ መይታ፣ ሓወቦይ በላይ ኣብኡ መይቱ፣ ሓወቦይ ይስሃቅ ኣብኡ መይቱ። እሶም ዝወለድዎም እውን ኣብኡ ኣለዉ መሊኦም። ብዛዕባ ኣብ መወዳእታ ክትከይድ ከለኻ ዝበልካኒ ድማ፣ መንግስቲ ኤርትራ ንዓኻ ዝገበረልካ ኣቀባብላ ጽቡቕ ኢኻ ኢልካኒ ንዓይ። ጽቡቕ ገሩ ተቐቢሉኒ፣ ጽቡቕ፣ ኩሉ ሪኤ፣ ኩሉ ተሓጒሰ ይኸይድ ኣለኹ ኢልካኒ። በል መንግስትኻ ዝበለካ ግበር ኢልና ኢና ሰላም ተፋኒና። ሕጂ እቲ ሰላም ዝገበረልካ ዝምልከቶ ኣካል መንግስቲ እዚ ሰላም እንተገበረልካ ኣብዚ ሃገር እዚ፣ እዚ ሃገር ክሕጎስ፣ መንግስትና ክሕጎስ ዘይትገብር ንምንታይ? መንግስትና ዝጸልኦ ትገብር? ኣነ ኣይድግፎን እየ፣ ናብ ልብኻ ተመለስ እየ ዝብለካ። ወደሓንካ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። Peace out።